ኣብ ናይ ሎማዓንቲ ናይ ፊልም ምርኢትና ሒዘልኩም ዝመጻኹ ኣብ 2018 ናብ ህዝቢ እተዘርግሐት ዘቦት እትብል ፊልም እያ። እቲ ፊልም ዝጅምር ኣብ ሃገረ ማልታ እንትኾን፣ ሓደ መጽመዲ ዓሳ በዛ ንእሽተይ ጀልብኡ ይወፍር እሞ ብጥንቃቐ በዛ ጸባብ ዝኾነት በዓቲ ማእኸል ይሓልፍ። ንተወሰነ ድሕሪ ምጉዓዙ ግን እቲ ናይ ኣየር ጸባይ ሃንደበት ስለ እተለወጠ ካበይ መጺኡ ዘይተባህለ ግመ መጺኡ ይኸውሎ። እዚ ሰብ እውን ነቲ እተፈጥረ ነገር ሸለል ብምባል ናብቲ ዝመጽኣሉ ኣንፈት ንኽምለስ ይዳሎ። ኮይኑ ግን ዝኾነ ነገር ምስቲ ጃልብኡ ስለ እተላተመ እቲ ጃልብኡ ብብርቱዕ ጎንጺ ኣንፈቱ ይስሕት። ንንእሽተይ እውን ክወድቕ ኢሉ እኳ እንተነበረ ዝግበር ገይሩ ግን ሚዛኑ ይሕሉ። ብዙሕ እውን ከይጸንሐ እዚ መጽመዲ ዓሳ ዓቢ ዝኾነ ጃልባ ብጥቕኡ እንትሓልፍ ይዕዘብ። ናብኡ እንትጽጋዕ እውን ኣብቲ ጃልባ ተጻሒፉ ዝነበረ ስም ይነቦ። ኢዮለስ ዝብል እንትኾን ብተደጋጋሚ ናብቲ ጃልባ ብምጽጋዕ እቲ ስም እንትጽውዖ እውን ዋላ ሓደ መልሲ ዝህቦ ኣይነበረን። እዚ መጽመዲ ዓሳ ብምጥርጣር ንኸጻሪ ስለ ዝወሰነ ናብቲ ዓቢ ጃልባ ቅድሚ ምውጽኡ ነታ ናሃቱ ንእሽተይ ጃልባ ብገመድ ገይሩ ምስዛ ገጃፍ ጃልባ ኣሲርዋ እዩ። ብምቕጻል ናብ ኢዮልየስ ይኣቱ እሞ ሰብ ዘይብሉ ስለ ዝረኸቦ ኣዝዩ ይድነቕ። ኣብ ውሽጡ ግን ከም እኒ ማይን መግብን ዝኣመሰሉ ዘድልዩ ነገራት ሒዙ እዩ ዝርከብ። እዚ መጽመዲ ዓሳ ስዒቡ ነቲ ሬድዮ ብምግጥጣም ንሲግናል ክረክብ እኳ እንተፈተነ ተመሊሱ ዋላ ሓንቲ ዓይነት መልሲ ከይረኸበ ይተርፍ። ብሓፈሻ ነቲ ጃልባ ተዓዚቡ ድሕሪ ምውድኡ ገዲፍዎ ናብቲ ናሃቱ ጃልባ ክምለስ ይውስን። ኮይኑ ግን ብዘሕዝን ኩነታት እቲኣ ንእሽተይ ጃልባ ካብቲ ተኣሲራትሉ ነበረት ጠፊኣ እያ። ኣብ ዝቕጽል ክሻፋ ኦክያለ ተጠቂሙ ክእልሻ ዋላ ተፈተነ እቲ ግመ ክሳብ ሕጂ ስለ ዝነበረ ዋላ ሓንቲ ክርኢ ኣይከኣለን። ድሕሪ እተወሰነ ጻንሒት እቲ ግመ ዋላ ተጠፍአ እታ ሒዝዋ ዝመጸ ንእሽተይ ጃልባ ግን ክርኢ ኣይከኣለን። እዚ መንእሰይ ኣብ ዝቕጽል ናብቲ ዝመጽኣሉ ንክምለስ ነቲ ናይቲ ጃልባ ሞተር ንከልዕሎ ይፍትን። ኮይኑ ግን እቲ ናይ ጀልባ ሞተር ክለዓል ስለ ዘይከኣለ ናበይ ይኸይድ ከም ዘሎ እውን ይፈልጥ ኣይነበረን። እዚ መጽመዲ ዓሳ ካብዚ ቀጺሉ ናብቲ ውሽጢ ይኣቱ እሞ ብሃንደበት እቲ ናይ ሽቓቕ ማዕጾ ባዕሉ እንትዕጾ ይሪኦ። ኮይኑ ግን ብዙሕ እውን ኣቓልቦ ከይገበረሉ ነቲ ማዕጾ ብምኽፋትን ነቲ ዝረኸቦ ማፕ ተጠቂሙ ነቲ ሕጂ ዝርከበሉ ቦታ ንምፍላጥ ይፍትን። ነዚ ስዒቡ እውን እዚ መንእሰይ ናብቲ ውሽጢ ተመሊሱ ብምእታው ነቲ ሞተር ንምጽጋን ዘድልዩ ኣቑሑ ይእክብ እሞ ድሕሪ ተወሰነ ጻዕሪ ነቲ ሞተር ብምጽጋን ነዚ ጃልባ ክገንሖ ይጅምር። ነዚ ምስ ገበረ እውን ካብ ጉድ ከም ዝተረፈን ጽቡቕ ዕድል ከም ዝረኸበን ንውሽጡ የእምኖ። በቲ ናይ ሬድዮ መሳርሒ ምኽንያት ሓገዝ ንምርካብ ዋላ ተጸዓረ ዋላ ሓንቲ ዓይነት መልሲ ክረክብ ኣይከኣለን። እዚ መጽመዲ ዓሳ ናይ ማይ ሽንቱ ኣብቲ ባሕሪ ንኽሰዶ ብምድላው እቲ ሓደ ዕንጸይቲ ይሃርሞ እሞ ናብቲ ባሕሪ ካብ ምእታው ንንእሽተይ ተማሒሩ እዩ። ከም ዕድል ኮይኑ ነቲ ሓደ ሓጺን ስለ ዝሓዞ ካብቲ ሓደጋ ተሪፉ ናብቲ ጃልባ ይምለስ። ማይ ሽንቲ ግን ክሸይን ስለ ዝነበሮ ናብ ውሽጢ ብምእታው ንክሸይን ይሓስብ። ኣብቲ ሰዓት ናይቲ ሽቓቕ ማዕጾ ብርእሱ ይዕጾ እሞ ድንግርግር ንክብል ገይርዎ እዩ። ኮይኑ ግን እቲ ንፋስ ዝዓጸዎ መሲልዎ ሸለል ይብሎ። ኣብቲ ደሓር ናይ ማይ ሽንቱ ምስ ወደአ ግን ካብቲ ሽቓቕ ክወጽእ ኣይከኣለን። ብውሽጢ ኮይኑ ነቲ ማዕጾ ክኸፍቶ ዋላ ተፈተነ እቲ ማዕጾ ዝተዓጽወ ግን ካብ ደገ እዩ ነይሩ። ካብ ጅብኡ ሳንቲም ኣውጺኡ ነቲ ቁልፊ ክዝሮ ዋላ ተፈተነ ክሰርሓሉ ግን ኣይከኣለን። ኣብ ዝቕጽል ኣብኡ ንዝነበረ ተሰሓቢ እንትኸፍቶ ውሽጡ ናይ ደም ምልክት ስለ ዝረኸበ ይስንብድ። ብዙሕ ግዘ ከይወሰደ እውን ነቲ ዝረኸቦ መቐስ የልዕሎ እሞ ነቲ ማዕጾ ብኡ ተጠቂሙ ንምኽፋት ክፍትን ጀመረ። ሃንደበት እቲ ሬድዮ ሳትላይት ብምስርሑ ካብ ዝኾነ ድምጺ ናይ ጽዕነት መርከብ ናብኡ እናመጸ ስለ ዝኾነ ጎንጺ ከይፍጠር መገዲ ንኽቕይር መጠንቀቕታ ይህቦ። እዚ መንእሰይ ግን ኣብቲ ሽቓቕ ውሽጢ ንእሽተይ መስኮት ይረክብ እሞ እቲ ዓቢ መርከብ ናብኡ እናመጸ ከም ዘሎ እንትዕዘብ ብቕልጡፍ ትኹረቶም ንክረክብ ይፍትን። ኮይኑ ግን ዋላ ሓደ ዝረኣዮ ሰብ የለን። በቲ መስኮት ንርእሱ ከውጽእ ዋላ ተፈተነ እውን ከሕልፎ ግን ኣይከኣለን። ድሕሪ ዝተወሰነ ጻንሒት ሓደ ገመድ ተዘርጊሑ ከም ዘሎ ስለ እተዓዘበ ናብቲ ማይ ይስንድዎ። ነቲ ገመድ ከም ዝሓሰቦ ምስቲ ናይ ሞተር ፋን ስለ እተራኽበ ነቲ ጃልባ ቅልጣፈ ብምቕናስ ካብቲ ጎንጽ ከትርፎ ክኢሉ እዩ። እቲ ገመድ ግን ከይሓሰቦ ኣብ ክሳዱ ስለ እተኣስረ ክሓንቆ ገይሩ እዩ። ንተወሰነ ግዘ ድሕሪ ምስቓዩ ግን እዚ ምስኪን መጽመዲ ዓሳ ካብቲ ገመድ ንርእሱ ከውጽእ ብምኽኣሉ ንተወሰነ ግዘ ግን ርእሱ ስሒቱ ኣብ መሬት ወድቕ። ድሕሪ እተወሰነ ግዘ ንደሓር እንትለዓል ካብ ደገ ዝኾነ ድምጺ ይሰምዕ። ናይ ሰብ ድምጺ መሲልዎ ሓገዝ ንምርካብ እኳ እንተፈተነ መልሲ ዝህቦ ግን ኣይረኸበን። ኣብቲ ደሓር እቲ ገመድ ነቲ ጀልባ ናብ ታሕቲ እናጎተቶ ከም ዝኾነ እቲ ጀልባ እውን ክጠልቕ ከም ዝጀመረ ይዕዘብ። ኣብቲ ደሓር ድማ ወላ እቲ ሽቓቕ እውን ብማይ ክመልእ ይጅምር። እቲ ማይ ናይቲ ባሕሪ ከም ዘይኮነ ስለ እተዓዘበ ኣዝዩ ይሰናብድ። እዚ መጽመዲ ዓሳ ዝኾነ ሰብ እናላገጸሉ ከም ዝኾነ ብምሕሳብ ንኽፈትሕዎ ይልምኖም። ናብዚ ዝኣተወሉ ምኽንያት እውን ክሰርቕ ዘይኮነስ ዝተሃስየ ሰብ እንተሎ ንምሕጋዝ ከም ዝኾነ ይዛረብ። ተመሊሱ እውን ግን ነቶም ሕቶታቱ መልሲ እንከይረኸበ ይተርፍ። ማይ ኣዝዩ ስለ ዝጸምኦ ጽሩይ ማይ ንኽሰቲ ዋላ እኳ እንተፈተነ ንሱ እውን ክረክብ ኣይከኣለን። ኣብቲ ምሸት ተመሊሱ ናብቲ ሽቓቕ ማይ ክኣቱ ይጅምር። ንኽሰቲ ኣብ ዝፈተነሉ ሰዓት ግን ኣብዚ ሕጂ ናይቲ ባሕሪ ማይ ከም ዝኾነ ይርዳእ። ብኸምዚ ዝተሰናበደ እዚ መጽመዲ ዓሳ እውን ንእሽተይ ኩባያ ገይሩ እናቐድሐ ናብቲ ደገ ከፍስሶ ይጅምር። እቲ ኩነታት ከቢድ ክገብሮ ዝኸኣለ ድማ ብሃንደበት ዘይስሩዕ ኣየር መጺኡ እቲ ጃልባ ክዛባዕ ብምጅማሩ እዩ። እዚ መጽመዲ ዓሳ ማህሰይቲ ንከይረኽቦ ንዝረኸቦ ነገር ክሕዝ ይፍትን። ኮይኑ ግን ብልዑል ኩነታት እናተዛብዐ እቲ ናይ ሽቓቕ ገዛ እውን ብማይ ክመልእ ጀመረ። እዚ መጽመዲ ዓሳ ንእሽተይ ላማ ብምርካብ ነቲ ናይ ሞተር ፋን ዝሓዘ ገመድ ብቕልጡፍ ክቆርጾ ይጅምር። ብጌጋ ግን ኣጻብዕቱ ስለ ዝረኸቦ ኣዝዩ ክቕንዞ ጀመረ። ከምዚ ዋላ ተተፈጥረ ግን ተስፋ ዝቖርጽ ኣይነበረን። ነቲ ገመድ ዝግበር ገይሩ ምስ ቆረጾ እቲ ጃልባ ምንቅስቓስ ስለ ዘቋረጸ ንእሽተይ ህድእ ይብል። ስዒቡ እውን ነቲ መስኮት ይዓጽዎ እሞ ንኸይጠልቕ ድማ ኣብቲ ሲንክ ጠጠው ይብል። ኣብ ዝቕጽል መዓልቲ እዚ መጽመዲ ዓሳ እንትለዓል እቲ ናይ ማይ ዋሕዚ ናብ ክሳዱ ከም ዝበጽሐን ሙሉእ ኣካሉ እውን ቁሪ ቁሪ ከብሎ ጀመረ። ዝገብሮ ጨኒቕዎ እውን ነቲ ማዕጾ ክሃርሞ ይጅምር። እቲ ማዕጾ ግን ፍሒት እውን ክብለሉ ኣይከኣለን። ዝነበሮ ተስፋ ሙሉእ ስኢኑ ህይወቱ ኣብዚኣ ከም እተዕርፍ ክሓስብ ጀመረ። ድሕሪ እተወሰነ ጻንሒት ንደሓር ግን ቃ ዝብል ድምጺ ይሰምዕ እሞ ናብቲ ማዕጾ እንትጽጋዕ ተኸፊቱ ይረኽቦ። ዝኾነ ሰብ ኮነ ኢሉ እናሳቐዮ ከም ዘሎ እዩ ዝሓስብ። እቲ ዙርያኡ ዋላ ተተዓዘበ ግን ዋላ ሓደ ሰብ ክረክብ ኣይከኣለን። ናብቲ ናይ ደገ ክፋል መርከብ እንትወጽእ ብዝሒ ዘለዎም ብዮታት ኣብቲ መርከብ ይረክብ። እቲ መርከብ ብዝነበሮ ክፍቲ ምኽንያት ምጥላቑ ስለ ዘይተርፍ ሓደ ትልሚ የውጽእ። ኣብቲ ተሰብረ ማዕጾ ነቶም ብዮታት ብምእሳር መሐለዊ ዝኾነ ጀልባ ሰርሕ። ድሕሪ እተወሰነ ጻንሒት እዚ መጽመዲ ዓሳ ዝሰርሖ ጀልባ ናብቲ ማይ ውሽጢ ይስንድዎ እሞ ናብ ልዕሊኡ ብምድያብ ኣዝዩ ምስ ረሓቐ እዚ ዓቢ መርከብ ክሳብ ትጠልቕ ይጽበዮ ነበረ። ኮይኑ ግን ፍሒት እውን ኣይበለን። ንተወሰነ ደቂቕ ድሕሪ ምጽባዩን ኢሉ እውን እዚ መርከብ ከም ዘይጠልቕ ምስ ተረድአ ናብቲ ዓቢ መርከብ ተመሊሱ ኸይድ። ነዚ ስዒቡ እውን እዚ መጽመዲ ዓሳ እቲ ተበላሽዩ ነበረ ይጽግኖ። ቀሊል ዝኾነ ናይ ማይ ፓምፕ ይሰርሕ እሞ ነቲ ማይ ድማ ናብቲ ባሕሪ የውጽኦ። ብምቕጻል በቲ ሬድዮ ሓገዝ ንምርካብ ይፍትን። ኮይኑ ግን ዋላ ሓንቲ መልሲ ኣይረኸበን። ድሕሪ እተወሰነ ጻንሒት ካብ ርሑቕ ፍሪደር መርከብ እናተጓዓዘ ይዕዘብ። በዚ እውን ንእሽተይ ተስፋ ይረክብ እሞ ብቕልጡፍ ናብታ ንእሽተይ ጀልባ ብምድያብ ናብቲ ፍሪደር ክጓዓዝ ይጅምር። ኮይኑ ግን ድሕሪ እተወሰነ ግዜ ናብ ድሕሪት እንትዕዘብ እቲ ዝወረደሉ ናይ ኢዩልስ መርከብ ብቕልጡፍ ናብኡ እናመጸ ከም ዘሎ ይዕዘብ። ብቕልጡፍ ዋላ ክጓዓዝ እንተጀመረ ካብኡ ክሃድም ከም ዘይክእል ምስ ተረድአ ግን ናብቲ ማይ ነጢሩ ይኣቱ እሞ እቲ ዝሰርሖ ጀልባ ክርትምትም ኢሉ ይዓርፍ። እቲ መርከብ ብቕልጡፍ ጠጠው ምስ በለ ክፉእ መንፈስ ከም ዘለዎ ክጠራጠር ይጅምር። ብኸምዚ እውን ናብዚ ናይ ሰይጣን መርከብ ካብ ምምላስ ስቕ ኢሉ ኣብቲ ባሕሪ ንኽንሳፈፍ ይመርጽ። እቲ ምርኢት ቀጺሉ ናብ ምሸት ይቕየር እሞ ክሳብ ሕጂ ግዜ ኣብቲ ዝሑል ዝኾነ ባሕሪ ተንሳፊፉ እዩ ነይሩ። ድሕሪ እተወሰነ ጻንሒት ንደሓር ዝኾነ ነገር ከቢብዎ ከም ዘሎ ምስ ተዓዘበ ይስንብድ። ኮይኑ ግን ሰብ ዝለመደ ዶልፊን እዩ ነይሩ። ተወሰኑ ዶልፊናት እውን ብተወሳኺ ይመጹ እሞ ኣብቲ ዙርያኡ እናተጻወትዎ ክኸቡ ጅምሩ። ኣብቲ ሰዓት ግን ኢዩልስ ስለ ዝመጸ ነቶም ዶልፊናት ኣሰናቢዱ ንክሃድሙ ይገብሮም። እቶም ዶልፊናት ንከይኸዱ ዋላ ተተማሕጸኖም ክሰምዕዎ ግን ኣይከኣሉን። ኣብቲ ሰዓት እቲ ቁሪ እናሓየለ ስለ ዝመጸ ኣማራጺ ዝሰኣነ እዚ መጽመዲ ዓሳ ናብቲ ናይ መንፈስ መርከብ ይኣቱ። ካብኡ ቀጺሉ እውን ናብቲ ናይ መርከብ ዓራት ብምኻድ ንርእሱ ብኣንሶላ ተሸፊኑ ክድቅስ ይፍትን። ኣብ ዝቕጽል መዓልቲ እንትለዓል ሓይሉ ኩሉ ስኢኑ ክማስን ይጅምር። ናብ ደገ እንትዕዘብ እዚ መርከብ ብልዑል ቅልጣፈ እናተጓዓዘ ከም ዘሎ ዕዘብ። ናብ ደገ ንክወጽእ ዋላ ተፈተነ እቲ ቀንዲ ማዕጾ ከም እተዓጸወ ይዕዘብ። ድሕሪ እተወሰነ ጻንሒት ካብቲ ሽቓቕ ዝወጽእ ዘደናግር ድምጺ ይሰምዕ። ቼክ ንምግባር ምስ ኣተወ ኣብቲ ቅድሚ ሕጂ ዘርኣዮ ንእሽተይ ነዃል ይረክብ። እዚ መጽመዲ ዓሳ ምስ ከፈቶ ናብቲ ናይ ኣቑሑት መእተዊ ይመርሖ። ናብ ውሽጢ ምስ ኣተወ እቲ መእተዊ ንእሽተይ ማዕጾ ተመሊሱ ባዕሉ ይዕጸ እሞ ተመሊሱ መውጽኢ ይስእን። ብተወሳኺ እውን ናይ እግሪ ድምጺ ስለ ዝሰምዐ ኣዝዩ ይፈርህ። ብዝኸኣሎ ዓቕሚ ኩሉ ነቲ ማዕጾ ንምኽፋት ዋላ ተጻዓረ ክኽፈተሉ ግን ኣይከኣለን። ኣብቲ ሰዓት እዚ መርከብ ኣብ ጥቓ ባሕሪ ናብ እትርከብ ንእሽተይ ሰፈር ይወስዶ። እዚ እቲ ናይ መጠረሻ ናይ መህደሚ ዕድሉ ክኸውን ይኽእል እዩ። ናይ እግሪ ድምጺ ተመሊሱ ስለ ዝሰምዐ ነቲ መርከብ ጠጠው ንከብሎ ነዚ ዘይፍለጥ ሰብ ክልምኖ ጀመረ። ካብዚ ንላዕሊ ክጻወር ዘይከኣለ እዚ መጽመዲ ዓሳ ክበኪ ጀመረ። ብዙሕ እውን ከይጸንሐ ብናይ ኦክስጅን ሕጽረት ኣየር እናሰኣነ ይመጽእ። ንርእሱ ክስሕት ኣብ ዝበጽሓሉ ሰዓት እውን እቲ ማዕጾ ባዕሉ ይኸፍት። እዚ መጽመዲ ዓሳ ካልእ መጻወድያ ከም ዝኾነ ብምሕሳብ ብጥንቃቐ ናብ ደገ ወጽእ። ብዘደንቕ ኩነታት ኣብቲ ጥቓ ከተማ ህድእ ኢሉ ጠጠው ኢሉ እዩ ነይሩ። ዋላ ሓንቲ ግዘ ከየጥፈአ ካብቲ መርከብ ይወጽእ እሞ ኣብ መጠረሻ እውን ጽሩይ ኣየር ይረክብ። ነዚ ስዒቡ እዚ መጽመዲ ዓሳ ዝረኸቦ ከተማ ዋላ ሓደ ሰብ ዘይነብረሉ ከተማ እንትኾን ካብቲ ቦታ ሓደ ሓጺን ኣልዒሉ ኣብ ልዕሊኡ ከም ዝገብር ንዘሎ ሰይጣን ክእልሾ ይጅምር። ዝረኸቦ ነገር እንተነበረ ግን ጥራዮም ዝኾኑ ዝፈረሱ ህንጻታት እዮም ነይሮም። ኣብቲ ከተማ ዋላ ሓደ ዓይነት ናይ ሰብ ፍጡር ዋላ እኳ ተዘይረኸበ ኣብቲ መእተዊ ባሕሪ ተወሰኑ መራኽብ ተኣሲረን ይዕዘብ። ብዙሕ ከይጸንሐ ካብ ርሑቕ ድምጺ ክሰምዕ ይጅምር እሞ ኢዮለስ ንክኸይድ እናተዳለወ ከም ዘሎ ይዕዘብ። ናበይ ከም ዝኸይድ ንክዕዘቦ እውን ናብኡ ይጽጋዕ። እቲ መርከብ ግን ሃንደበት ስለ ዝጠፍአ እዚ ሰብ ድንግርግር ይብሎ። እዚ መጽመዲ ዓሳ ድንግርግር ኢልዎ እውን ኣብቲ ዙርያ ደሴት ክንቀሳቐስ ይጅምር። ድሕሪ እተወሰነ ምጉዓዝ ድማ ናይቲ ደሴት እቲ ሓደ ጫፍ ይረኽቦ። እዚ ቦታ ድማ ኣብቲ ናይ ፈለማ መእተዊ ነቲ ጉዕዞኡ ዝጅምረሉ ቦታ እዩ ነይሩ። ቅድሚ መዓልትታት ንዝጠፍኣቶ ንእሽተይ ጀልብኡ ምስ ረኸባ ኣዝዩ ይስንብድ። እቲ ካሜራ ነቲ ከባቢ እናርአየና እንትጓዓዝ ብዙሓት ሰባት ዋላ ሓንቲ ከም ዘይተፈጥረ ኮይኖም እቲ መዓልቶም እናሕለፉ እዩ ዘርእየና። ፊልምና እውን ኣብዚ ትፍጸም። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ላይክን ሸርን ምግባር ድማ ኣይትረስዑ ክብል እፈቱ።